سلام تخطاتلتني channel كمي كنخم كمي تخونو سناي كتكوني وترمنيوتيو لومي حنت فليز بلات عرستي نخلنا دما أبز عجوان تدلينايا كنري مالتيو مچم لومي كل سب دارجا زبس حسب ممكن بالنخلينا ناب ألو تاو تحساسبا وي نيجاتيف زقوني أمامتانا ملخاغتانا بهيوتي زلو بقليل زبالي أب سوشيال ميديا زور تهلكا فيسبوك دي أبقلي زبس حقزي شير زخون تايو ناي بأسي ناي شجر ناي عنوت ناي وق ناي چنكت حماق زبالة تراي شير زقبر سب ولا نفسهم تشك برواز بس حسب انتاي شير زقبر تاريخهم نيجاتيف كونتنت زلو نسب كحزن زخيل حماق صقمات صقمي يلنا يكون كون زبل زلو ما عاد صقمات يزلو تحطو جن معرت صقمات صبو نجر دمالو تحطو زبس حسب ኣብቲ ኔጌቲቭ ተኣሊኹ ስለ ዘሎ ኔጌቲቭ ዝኾነ ተሓሳስባን ዘረባን ድማ የውፅእ ስለዛ ናይ ሎሚ ትምህርቲ ከመይ ጌርና ነፍስና እዚ ኔጌቲቪቲ ወይ ከዓ ኣሉታዊ ተሓሳስባን ኣካይዳን ኣዘራርባን ካበይ ዝመፀና ዘሎ ብኸመይና ብኡ ንእለኽ ዘለና ክንርኢና ሓደ ብሓደ ተነጥብታት ሂወትና ጎርጒርና ቸክ ክንገብሮ ካብኡ ተበጊስና ድማ ካበይ ንፅሎ ከም ዘለና እንታይ እዩ ሓንጎልና ነተሓሳስባናን ዘበላሽዎ ዘሎ ርኢና ንኽንዕሪ ክትሕግዘና ትኽእል እያ ስለዚ ክሳብ መወዳእታ ክትከታተልዋ ካብ መጀመርያ ድማ ላይክ ኣብዋ ናብ ካልኦት ምንታን ክትባፃሕ በቲ ኣልጎሪዝም ብዝተረፈ ሰናይ ምክትታል ሌትስ ጎ ሶ ተቐዳመይቲ ነጥቢ ስለምንታይ ሰብ ሎሚ ኣብዚ ግዜ እዚ ዝበዝሐ ሰብ ኔጌቲቭ ኣተሓሳስባ ኣለዎ እንተኢልና if it bleeds it leads ዝብል ኣባህላን ኣካይዳን ናይ ሚድያ ወይ ከዓ ሚድያ ናይ ዝሳተፉ ካምፓኒታት ዝመፀ ዘራርባ እዩ እንታይ ማለት ናይ እዚ we live in a click driven world so click driven ማለት ክሊክ እናገበርካ ትሪኦ ዜና ይኹን እቲ ብኦንላይን ዝመፀና ዝተፈላለየ ትሕዝቶ ብዩቱብ ይኹን ብፌስቡክ ዝመፀና ብሙሉእ ኣብ ምንታይ ዘተኮረ እንተኢልና ትራፊክ ማለት ሰባት ነታ ወፂኣ ዘላ ርእስቲ ሪኦም ክሊክ ክገብርዋ ኣለዎም ክሪእዋ ከንብብዋ ክሰምዕዋ whatever ስለዚ ክሊክ ክትገብራ ኩሉ ዝከኣሎም ክገብሩ ከም ዝኽእሉ ይገብሩ ከም ዘለውን ምፍላጥ የድሊ one of the best ways to hire traffic is unfortunately negative news ኩሉ ግዜ ድማ ንሰባት ኣርእስቲ ፅሒፍካ ዝሕጉስ ብስራት ኢልካ ሰብ ኣይከፍትኒ ወይ ከዓ ደስ ዝብለካ ዜና እንተኢልካ ኣይርእን እዩ እንታይ ዳ ሕማቕ ኣጋጣሚ ሽግር ሰባት ዝዓኑ ዘሎ ብኔጌቲቭ ዝመፅእ ዜና ኩሉ ሰብ ንክኸፍቶ ይድረኽ እዩ ምክንያቱ ሕማቕ ነገር ንክንሰምዕ ዘለና ተበግሶ ይበዝሕ ካብ ፅቡቕ ነገርን ፅቡቕ ፍልጠት ንክንወስድ እዚ እቲ ቀዳማይ ድማ ነዚ ፀገም ናይ ደቂ ሰባት ዝፈልጡ ካምፓኒታት ድማ ፎክስ ኒውስ ክኸውን ክእል ሲኤንኤን ክኸውን ክእል ካልእ ካምፓኒ ክኸውን ክእል ኩላቶም ከመይ ገይሮም ነታ ኣቴንሽናትካ ኣብዚ ግዜ እዚ ድማ ወላ ብዩቱብ ተሪና ወላ ብካልእ መብዛሕትኡ ሰብ ኣሉታዊ ዜራ ሕማቕ ዲፕረስ ዝገብረካ ዘይተገብረ የለን ወይ ተነገብረ ዝተፈላለየ ነገር ኣርስታት እናመፀ ንሓንጎልካ ክምዝምዞን ናብኡ ክእትወካን ይፍትን ንስኻ በቲ ኔጌቲቪቲ ከምዘይ ኣሉታዊ ኤነርጂ እትዮም ናባኻ ካባኻ ዝረብሑ ካምፓኒታት ኣለዉ watch out ንስኻ ኣበይ ትወድቕ ኣለኻ ናበይ ትወድቅ ኣለኺ ከተስተውዕል ኣለካ ስለዚ እታ ምኽሪ እንታይ ኣብዚ consciously search positive content and repeat it stop tuning or subscribing to negativity focused channels so መጀመርያ ኣብዚ ግዜ ፖዚቲቭ ዜና ወይ ኣወንታዊ ነገር ንኽትረክብ ክትፅዕሪ ዘለካ ባዕሉ ይመፀካኒ እቲ ኔጌቲቭ ከም ውሕጂ ዝፈስስ ፅቡቕ ነገር ግን ልክዕ ከም ጀርዲን ትፍሩታ ትሕምልቲ ኮስኩስካን ዘርእካን ኢኻ ተምፅኦ ትፀሃያይ ባዕሉ እዩ ዝመፅእ ኔጌቲቭ ኤነርጂ ኔጌቲቭ ትሕዝቶ ድማ ኩሉ ግዜ ብዝኾነ መንገዲ ክመፀካ እዩ ኣወንታዊ ነገር ጌርካ ክትምክቶ ናትካ ፃዕሪ ናትካ ተበግሶ እዩ ስለዚ እንታይ ዓይነት ቻነላት ትሰምዕ እንታይ ዓይነት ሚድያ ክትከታተል ካብኡ ዝመፀካ ዘሎ እቲ ኔጌቲቪቲ ንዑ ገዲፍካ ፖዚቲቭ ኤነርጂ ኣተሓሳስባ ክበካ ዝኽእል ትሕዝቶ ምክትታል ከድልየካ እዩ ነምበር 2 they are lonely and isolated ኔጌቲቭ ኣተሓሳስባ ኣብ ሕብረተሰብ ዝሰርፅ ዘሎ ካልእ እንታይ እዩ ዝፃረፍ ዝዋረድ ብዙሕ ንነቓቐፍ ብዙሕ ዓይነት ዘረባት ዝረበሉ ዘለና ግዜ መብዛሕትኡ ሰብ ኣብ ፅምዋን ኣብ ብሕታውነትን ስለ ዘሎ እዩ ኣብ ኮምፒተር በይኑ ኮፍ ኢሉ ሰብ የብሉ ገለ የብሉ መብዛሕትኡ ግዜ ኣብ ፀቢብ ዓለም ዝነብር ዘሎ ሰብ ኣብቲ ሶሻል ሚድያ ዝደለየ ክዛረብ ክእል እዩ ምክንያቱ ብቐጥታ ምስ ሰብ ስለ ዘይራኸብ ናይ ሰባት ፊድባክ ኣይሰምዕን እዩ ወይ እቶም ንሱ ዝበድሎም ዘለዎ ሰባት ብቐጥታ ክረኽቦም ስለ ዘይክእል
انت كند منتاي نغفيتان عنوتن يوردالو ايردوني. That's a big problem. So one of the top reasons people are so negative these days is that they are lonely and alienated. So technology بتحدى كوفيد بتخالاي تدماميروم نتسب أنا تسيلهم ميم كابن هاتحدو. سلازا بتا تليفونو أفتا كمبيوتر قوينو زدلي كبلين كبر نخل أو بتجوز موت أصب سلازي الله. سلازي مبر أبعدنا عند زخون زخول كزاربيلكا ترجع متوتها مع حسب كتركبيها. أمندنا أسلام تعرفت الله أسلام من قد تقرب غير تاها تبلو. نخالوت علي تعرفت الله من قد تقرب غير مسوم قد تاها تبها. سلازي حلافنت يسك ما كان أبزجن أي ترغبوا منيها. That's the problem. So it's about that feeling inside that you're not really part of any tribe, that you're not really sure how to contribute or where to use your gifts. لذي اتسب بخمي أب عبرتسب أبي بوتا مسمن على من يسوي من عيناتون سلدي يفلت بقى بوتو نخركب حنسابنا بتحدى وجم كوين إحنا كم زينا يلو بزوك تصحف نمن يزنا جرز اللي خاتم إحنا خمزينا أوكي خم من دهر خوين كانت تفلت كان عايت تنقرن تناتك قرعلو تحقسلو but I don't need to hear it every second. ስለዚህ እንታይ ማለት እዩ እቲ ሰብ ኣብ ውሽጡ ዘይምትእማንን ፀገምን ፅምዋን ስለ ዘለዎ ሰባት ንክፅሕፍሉ ንገለመለን ኣቴንሽን ይረክብ ብኸምኡ እምበር እቲ ናትካ ነገር ከተኽብር ኩሉ ሰብ እዩ ዝቕበሎ ንሰብ ከተፅመሉ ግን ኣይኮነን ቲፕ መኽረብ እንታይ እዩ do your best to be inclusive and the kind person those kind to those come across you ዝተኻለካ መጠን ኣወንታዊ ፖዚቲቭ ፅቡቕ ነገር ንኽተበርክትን ንኽትገብርን ተበገስ be the candle of hope the candle of hope searched by all እቲ ተስፋ ዝደልይዎ እቲ ፅቡቕ ሰብ ዝበሃል ንስኻ ክትከውን ተበገስ ንብል ኣለና number 3 they choose the easier path yes one of the biggest reasons people are so negative these days is that they do what's easy it's easier to complain than work harder to fix the issues so negative ኮይንካ ምምራር ምቁዛም ገለመለ ትዝቃለለ ከፋሊ why ነቲ ፀገም ንኽትፈትሖ ስራሕ የድሊ ንኽትዛረበሉ no work is needed so ኮቪድ መፅዩ ከምዚ ገይሮም ከምዚ ይገብሩ ተሕማም ከምዚ ኢሎም እዮም ሰሪሖሞ yes ሰሪሖሞ ስኻ ግን ንስኺ ግን ኣነ ግን ክንሰርሕ ኣይከኣልና እጂ ወይ ዘይትሰርሕ ኮይንካ ኣፍካ ሒዝካ ትንበል ወይ ድማ ሰሪሕካ ብስራሕካ ነቲ ዝስራሕ ዘሎ ቀይሮ እቲ ዝሓመቐ ሰብ እንታይ ዝገብር ولا حنت سرح يسرحني نوح ملحس أنوحيو نزز مت نجار كنقف يدوعل نسوز جبرا نجار يبلون سبك سرح كله صبغ سرح كسرح خل حماق سرح كسرح خل التدي سرح سبقن ملحس راح يزلو نتسرح نايسبات كم قناصب ينبر مالتي أبزيا كان السؤال لنا أبينا كفال كم زلنا in a certain way negative people are just those who take the low hanging fruits they go for the easier option due to emotional laziness so مبزعت جزء أمارتين نيجاتيف سباتن نتقلل زبالة حنت تسرح كشرحه وسلا زي دليو نتناي ممرار كفال نعون ريسيرش هاي قبروا لهم تباهيلو كاب كوسو سمي أغم سمي أنت ده كوينو بمزنعتي أسنيوم كم مرة زغل سباتون وعدات يوم أبكل عينة حبرة السبي زرازو اللي زدما هذا سبب كندي ساعتاتن كندي معلتاتن أوارهن عماتاتن أطفيون زي سرح سرح تصيلك أترى من قدي بزعبو نيجاتيف تزارب كي تقرب كامل تيخ be careful زي صباح يكونن مغري think of negativity like the easy part of a video game so negativity ويكا قالوا تاوزر بان غفيتان تايو لك كمتي فيديو جيم كصات كلا هوي زغونه جيم اتزغال لك فالناتو تمجمريا زلو نسي خاصها وش تاتيخا تزل على درجه انت بصحكاها تكبد نايت نجر تفلطو مبزعت غزي امارت سبات جن ابتا ጫፍዮም زلو تقدامي تكفال عزوم نشتي حبريتا عزوم بايم كلفلفو زعلو وشت أتيخا نمتاي تشرح له نتاي تغير دلو انت فليتكا ناي ممرار عمخاون ناغود لي زمت سلازي كل غزي نوشت أتيخا تفلتن كت مرمرن مفتاني يدلي كاب كل غزي ጫፍ ሒስካ ኣብ ممرار ጥራይ ሙግያይ ማለት እዩ number 4 they think victimhood brings power this is very very common today ዝኻንታይ እዩ በቃ ተወጽና ከምዚ ኮይና ኢና ጸገም አጋጥምና ይነቱ ዘለካ ጸገም አጠጋጊምካ ናደገምካ ቡ በተጸገም ተአኪብካ ከም ሓደ ግሩፕ ክትከውን ትፍት ማለት ናይ ምምራር ግሩፕ ተقوم ማለት እዩ ዝሕጃብ ኩሉ ይድረእ በብዙሕ መንገዲ ቪክቲምሁድ ጸገማት የለን ይብል የለኹን again ክንጥንቃቅ ክንከላለና ቪክቲምሁድ ዝበሃል እንታይ ነው ማለት አፍሪካ ጻዓዱ ገዚኦማ በዲሎማ ገለመለ ንብልና ፋይን
كني عمد جيرنا اللواتن صعدوا زي جزان هجرات قدفون سكتن صعدوا جزوان إثيوبيا من جزي وانير استجزت هجرة يكونتن سلزي سلمتاي معارتهم قالوا كسجون زي قال سلزي قالك كفال حلاف نوت كنوزلوا زلنا لنا كم أفريقيا ኣብ ፀሓዱ ኣብ ካልኦት ጥራይ ከነ ንሶም ዝገበሩና ዝበደሉና ክንብል ጥራይ ክንቆዝም ክንብር የብልናን ኣብ ኤርትራ እንተተመሊስና ኩሉ እቲ ፅቡቅ ነገር ጥልያን እዮም ሰሪሖሞ እንታይ ኢና ሰሪሕና ንሕና እስኪ ስለዚ ኩሉ ግዜ ነቶም ካልኦት ጥራይ ክትነቅፍ ምንባር ዘይኮነሲ እቶም ንሶም ዝሰርሕዎ ቀደም ቅድሚ 100 ዓመት ዝሰርሕዎ ንዑና ነድንቕ ዘለና ክሳብ ሕጂ በዓልና ሰራሕናዮ ስለዘይብልና ስለዚ እቲ ቪክቲምሁድ ከምዚ ኮይንና ኢና ተበዲልና ኢና ገለ መለይል ካብኡ ጥራይ ኮለል ክትብል ምንባር ገዲፍካ ንስኻ ክትገብሮ ትኽእል ለውጢ ንክትገብር ተበገስ. We live in a world that's focused on victimhood and injustice. One of the controversial reasons people are so negative is that they think victimhood brings power. ትፀገምካ ብሙሉእ ካብ ስለ ዝቆዘምካን ስለ ዘማረርካን ንኣብነት ኣብ በዓል ኣሜሪካ ተሪኻ ሃብታማት ኣንፃር ድኻታት ተባሂሉ ብዙሕ ኣብ ታሕተዋይ ዘሎ ደረጃ ብምቁዋም ብዘረባን ብዕግርግርን ብገለመለን መዓት ዴሞንስትሬሽንን ገለን ይገብር ሕማቕ የለን ማለት ኣይኮናን ውልቃዊ ሓላፍነት ወሲድካ ነቲ ዘሎ ንክትቅይር ሂወትካ ንክትቅይር ክትብገስ ግን ክሳዕ ክንዱ ከቢድ ኣይኮና ኣሜሪካ ንኣብነት ሂወትካ ካብቲ ዘላቱ ናብ ዝለዓለ ክትገብራ ይከኣል እዩ ብዙሕ ዕድላት ኣለካ ዝበዝሐ ሰብ ግን ሃካይ ስለዝኾነ ክሰርሕ ስለዘይደሊ ክጣበብ ስለዘይደሊ 3 ዓመት ኢንቨስት ገይሩ ክንብብን ክዓብን ስለዘይደሊ ታቕልል ዝበለት ኣብ ምምራር ዓለማት እዩ ባይ ምዕብል ገለገለ ሰባት ኣብታ ምምራር ስርሖም እያ be careful ዓበይቲ ቻነላት ኣለው ናይ ምምራር they are working ንስኻ ግን ደድሕሪኦም ከይድ ከለኻ ትጉዳእ ኣለኻ ሶም ይሰርሕዮም ዘሎ ንስኻ ግን ግዳይ ትኸውን ኣለኻ victimhood is often losing game it leaves you with a weaker identity that's full of grievances ዝጅዚ ወፅዓ ምምራር ገለመለ ኩሉ ግዜ እንታይ ዝገብረካ ሓይሊ ከም ዘይብልካ እዩ ዝገብረካ ስለዚ ሓይልኻ እንተራረኪብካ ድማ ንክትሰርሕ ኣይትኽእልኒ ኢኻ ኣብ ቅርሕንትን ኣብ ምስቅርቋርን ትነብር ስለዚ ናብ ቂምታን ናብ ሕማቕ ዝኾነ ስምዒታትን ድማ ይወስደካ ምኽሪ take ownership of your life and leave victimhood mindset behind ትዘጋጠመ ቅድሚ ሕጂ ኩሉ ኣጋጢሚ you cannot change it I cannot change it ክንቅይሮ ይንኽእል ኢና ናይና ክንገብር ንኽእል ንቀበለኹም ዘሎ ናይ ኤርትራ ጉዳይ ንቀበለኹም ዘሎ ኣነ ነዚ ንምቕያር እንታይ ክገብር ክእል ኢና ክንብል ዘለና ቅድሚ ሕጂ ዘጋጠመ ኣጋጢሙ የጋጥሙና ኣሎ ንስኻ ወይ ንስኺ ኣነ ንስኹም እንታይ ክንገብር ንኽእል ኣብታ ንኽእላ ቀዳሚቲ ክንገብራ ንኽእል ነፍስና ክንዕር ኣለና ነፍስና ከነንቅሕ ኣለና ንቅሓት ስለ ዝጎደሎ እቲ ሕብረተሰብ ተሃስዩ ዘሎ እዚ ፀገምና ንኽእለ ድማ ብዓብዩ ኣብ ንቅሓትና እዩ ዝምርኮስ ስለዚ ንቅሓትና ንኸነዕብይ እንተፅዒርና ፀገምና ክፍታሕ ቀሊል ይኸውን ማለት እዩ ስለዚ ነፍሲ ወከፍ ሓላፍነቱ ወሲዱ ክሰርሕ ይግባእ number 5 they're addicted to the drama ከምኡ ድማ ወልፊ ናይ ድራማታት ካለና that's why ፊልም ናይ ድራማ ንፈቱ በቃ ከምዚ ሕልኽልኽ ዝበለ ሂወት ሽዑ መፍትሒ ዘለዎ ስለዚ ሰብ ኩሉ ድራማ ክርኢ ደሊ ሽግራት ባእሲ ፀገማት ከምኡ ዘለዎ ትሕዝቶ መዓት ሰብ እዩ ዝርዮ unfortunately drama ስለ ንፈቱ most folks are addicted to drama it's natural that we will remember I want to tell people about dramatic awful things we experienced or heard ኩሉ ግዜ ሕማቕ ዝረኣናዮ ዘጋጠመና ንኽነግርን ንኽንሕብርን በቃ መራይና ንኽልጥፍ ፅቡቕ ነገር ንኽነግር ግን ዝሑላት ኢና that's why ፅቡቕ ነገር ከጋጥም ከለዉ ሕሳብ ዛረበሉ ንሕማቕ ነገር ኩሉ ሰብ ዘርክበሉ normal and peaceful life isn't always exciting so people may then turn to the excitement of the negative news ፅቡቕ ነገር ኣወንታዊ ነገር ኤክሳይትመንት ይፈጥርኒ ወይ ከዓ ሓጎስ ወይ ተጠላብነት የብሉን ታይዳ ሕማቕ ሽግር ፀገም ዕግርግር ባእሲ ብጣዕሚ ሰሓብነት ስለ ዘለዎ ዜናታት ናብኡ ዘበለ ሓይሉ ናብኡ ዝኾነ እዩ ዘርእየካ ክንዲ ዓብ ፅቡቕ ነገር ኣብ ዝኸሎ በዘሎ ንእሽተይ ኔጋቲቭ ንዑ ኣጋኒኖም ብዛዕባ ክዛረቡ ይመርፁ ማለት እዩ ዝበዝሐ ሰብ ድማ ናይ ሽግር ቱሪስት እዩ ኮይኑ ዘሎ ቱሪስት ሽግር እናደለየ ንዑ ክነግረካ ዝደሊ ማለት እዩ ኣነ በዛ ነፍሰይ ፖዚቲቭ ነገር ሸር ክገብር ደስ ዝብለኒ ቲፕ ምኽሪ start watching negative comedy or start watching positive comedy or doing activities that are productive and fun ኣብ ሂወትካ ፖዚቲቪቲ ዘለዎ ፊልምታትን ድራማታትን ርአ ኔጋቲቪቲ ሽግርን ፀገምን ጥራይ ዘለዎ ኣይትርአይ ምክንያቱ ንዑ ወልፊ ክሕዘካ እዩ ፀገም ጥራይ ክትርኢ ክደሊ ኢኻ ፅቡቕ ዝኾነ ናብ ዓወት ዝወስድ ከምኡታት ኣነ ሕጂ ናይ ቢዝነስ ናብ ዕቤት ዝወስድ ፊልምታት ጥራይ ዝፈቱ ፅኢልካ እዚ ዕላማው ዘይብሉ ሽግር ወዲ ሽግር ደስ ኣይብለንን ኣብዚ ግዜ እዚ ቴል ሃፒ ስቶሪስ
not sad ones كل جزء تحجز زيناتاتن تنصواياتن كنقر دما نبقس معناته نابانا ونحجز سلدم تعلنا. Number 6 trapped in social media madness. social media حدا حماق تشكا حدا حماق صلالة بحبرة أمتيهم زلو نسعته يكونن. There is no doubt social media is one major reason people are so negative these days. Seeing all these rumors and drama online can drive people crazy. زغلاب social media تريو فيسبوك وإنستغرام وتيك ولا يوتيوب كل أنت سيركا مع عاد نيجاتيف زلو نزغل ندحر سمعكايو هي واتكا بزيك العالم نيجاتيف خاطكو نيجاتيف سبي خاطكو انتي تحس تسمع مودا تاكومي خاطكو نسخة. The fact is that it can also make us stressed and anxious. كمرما ኢንስታግራም ምንም ዓልትውዕል ተኾይንካ እንታይ ኻ ትርኢ ኣብ ፅቡቕ ቦታ ዘለዉ ፅቡቕ ዝነብሩ ዘለዉ ፅቡቕ ኢንጆይ ዝገብሩ ዘለዉ ጥራይ ኻ ትርኢ እንታይ ገብረካ እዩ ዲፕረስ ይገብረካ ስኻ ብጃማ ጌርካ ኣብ ዓራት ኮይንካ ትሪኦ ዘለኻ ሓደ ኣብ ስፖርት ብርቱዕ ዝሰርሕ ዘሎ ክትርኢ ኻው ሓንቲ ኣብ ፅቡቕ ቦታ ገለ ዓይነት ክዳን ሂዛ ቫኬሽን ትገብር ዘላ ኦልሬዲ ካብ ዓራት ከም ዘይትትንስእ ትኸውን ስለዚ ተጠንቀቕ እንታይ ትርኢ ኣለኻ እንታይ ትርኢ ኣለኻ ኣገዳሲ እዩ ካብ ዓራት ሓፍ ዘብለካ እምበር መሊስካ ውፃቕጠካ ትሕዝቶታት ዘይምርኣይ. So tip minimize social media use if possible. When you use, share positive messages, not controversial or provocative. كل جزء كتوعد لك بفلا يزي زي مهركا consume تجبره. كل تعينة تحصل تمهر له الله تهلو خطرة له على حنت لو تزيبله باش إذا هسيكا تتهلو خوي consume تجبره تحصل depress جبرك كون غل anxiety جنكات فترة الكسل زغل نوع أو حده أطفايو نابت positive moral زبكا حيل زبكا زنك أساسك زمركا نابو دما moral تكر. أي data believing can save them. كونما قلقل السبات بقى عزو نيجاتيفين قلن تريوم قد مسب زدحنو ويكا كاب شجر دوت أميد مثلا. No. One of the biggest reasons people are so negative these days is that they believe it will keep them safe. So they worry about viruses, the economy, wars, climate, and everything. So كل شجرات كتب صبل كايس عنهم زعبا كوفيد ناي كورونا فيروس كزارو عنهم دحري وجو ودور قايمة قالوا كل اللذي دحري ناي كت أباك الولا والله دحري ناي كلايمتنا ناي ذا بلانيت زي ودات أجمعات الله ملو معارض بزعبو سلة تزارب كاجن تجبر لوتي ويز مسأكا لوتي يلن لكن ملو معارض نعوق كترين كتسمعن كتزاربنا معال قالنا جار كتجبر ما بقاس زبالة لوتي يمس negativity is like a weed it needs no water to grow but positivity is like fruit. ስለዚህ negativity ከምቲ መጀመርያ ዝበልኩም ከም ሓደ ሕማቕ ፀሃያ እዩ ማይ የድልዮ ማዕድና የድልዮ ባዕሉ ዝበቁል ኣብ መንገዱ እውን ዝበቁል እዩ ኣብ ዝኾነ ከጋጥመኩም ፖዚቲቪቲ ኣወንታዊ ኣተሓሳስባ ግን ከም ፍሩታን ከም ሓምለን እዩ ዘርኢ ምፂኻ ኣስቲኻ ኮስኩስካ ማዕድን ሂብካ ፀሃያዩ ኩሉ ኣሊኻ ኢኻ ተብፅሖ ስለዚ ነብስኻ ንኽትሃንፅ ፃዕሪ የድልየካ ነብስኻ ንኽተበላሹ ወላ ሓንቲ ምግባር የድልየካን ወላ ሓንቲ እንተዘይጌርካ automatically نفسها خبالاشي حنقول كهول خبالاشي. Tip: minimize the impact. No amount of worrying by you or anyone else will keep you safe. لذي مو متناقن نيجاتيف زينا مسمعان ويقال ملا نوع أبو ملاخن بس خانا من قدي كاد حناكا أيك النيو. زانا لو فيديو ترينايا please سقم تنوسد. أب نفسه كفنات بي كنقبر زلنا مخرنا جير اللغو نيشتي سقم تون تخانة كنقبر لنا مخنياتو سقمت توسيد كايلو تدمت كم وترو زت تحسوتات ناتي اتحساسبانا ناب زبلت ان خقنع كاب نيجاتيف ناب بوزيتيف نخنكيار يمو تفتيخو ماتا فيديو ناب كالو تحواتكم شير قبروا لايك هبوا كم وترو ناتكم فيدباك اب كومنت سكشن هبوني نابل كنا لهم تحسوتا بزو خدي اب كالك ساب من رغب لحان كونو بلكم سسنايو تشاو